እዙይ ድምጽ ራዲዮ ኤረና እዩ። ዕለታዊ ዜና ተላባዒ ሕማም ቫይረስ ኮሮና ኣብ ኤርትራ ከም ዝኣተወ ሚኒስትሪ ጥዕና ብወግዒ ኣፍሊጡ። ሚኒስትር ዜና ማሕበራዊ መራኸቢታት ኣብ ዘርግሖ ጽሑፍ ሚኒስትሪ ጥዕና ንሓደ ካብ ኖርዌይ ዝኣተወ ኤርትራዊ ኣብ ትሕቲ ሕክምናዊ ረድኤት የእትይዎ ከም ዘሎ ኣፍሊጡ። እቲ ወዲ 39 ዓመት ምዃኑ ዝተገልጸ ኤርትራዊ ተሰካሚ ቫይረስ ኮሮና ምዃኑ ተነጊርዎ ከም ዝነበረዩ ዝግለጽ ዘሎ። ሓሚሙ እንከሎ ንምንታይ ናብ ኤርትራ ክጓዓዝ ከም ዝወሰነ ግና ንብዙሓት ኣተሓሳሳቢ ኮይኑ ኣሎ። ኤርትራ በዚ ቫይረስ ኮሮና ከም ዝተለኽፈት ድሒራ ዳኣ ተፍልጥ እምበር ነቲ ለበዳ ንምክልኻል ዘድሊ ምቅራባት ከም ዘይገበረት እዩ ዝንገር ዘሎ። በንጻርቲ ሚኒስትሪ ጥዕና ኤርትራ ዝገልጾ ድልውነት ኣብ ህዝባዊ ቦታታት ምእካብ ይኹን ካልእ መዓልታዊ ንጥፈታት ህዝብን መንግስትን ከም ቀደሙ ይቕጽል ከም ዘሎ እዩ ዝግለጽ። ብመሰረት ትካላት ጥዕና ዓለም ዘቕርቦ ዘለዋ ጸብጻባት ካብ ሃገራት ኣፍሪቃ ግብፂ፣ ኣልጀርያን ደቡብ ኣፍሪቃን ልዑል ሓደጋ ከንጽላልወን እንከሎ ብድሕሪ ተሰሪዐን ዘለዋ ኸዓ ናይጀርያ፣ ኢትዮጵያ፣ ሱዳን፣ አንጎላ፣ ታንዛንያ፣ ጋናን ኬንያን እየን። ኣብ ምክልኻል ትለበዳ ግና ኤርትራውን ዝኣክል ኣስተምህሮ ማተርያላውን ናይ ሰብ ሞያ ሕፅረትን ስለ ዘለዋ እቲ ለበዳ ከስዕቦ ዝኽእል ሓደጋ ከቢድ ከይከውን ተሰጊዩ ይርከብ። ሕቡራት ኢማራት ዓረብ ኣብ ኤርትራ ተራእዩ ዘሎ ዕስለ አንበጣ ንምምካት ናይ $1 ሚልዮን ሓገዝ ኣበርኪታ። እቲ ብናይ በረኻ ዝፍለጥ ዕስለ አንበጣ ሓደ ካብቶም ኣዕነውቲ ዓሌት ኮይኑ 1/4 ኪሎ ሜትር ዝበዝሑ ኣብ መዓልቲ ክንዲ ናይ 35,000 ሰባት ከም ዝምገብ ይፍለጥ። ሚኒስትሪ ሕርሻ ብሓገዝ ሓይልታት ምክልኻል ኤርትራ ተሰንዩ ነቲ ዕስለ አንበጣ ኣብ ትሕቲ ቁፅፅር ከም ዘእተዎ ክግለጽ እኳ እንተጸንሐ ዓለማዊ ውድብ መግብን ካልኦት ኣህጉራውያን ትካላትን ኤርትራ ካብቲ ሓደጋ ገና ከም ዘይተገላገለት እዮም ዝገልጹ። ነዚ ሕቡራት ኢማራት ዓረብ ዝለገሰቶ ናይ $1 ሚልዮን ፋይናንሳዊ ሓገዝ ዓለማዊ ውድብ መግቢ ብሓጎስ ከም ዝተቐበሎ እውን ኣፍሊጡ። ኣብ ሃገራት ቀርኒ ኣፍሪቃ ብተደጋጋሚ ዝረአ ዘሎ እዚ ዕስለ አንበጣ ኣብ ኢትዮጵያ፣ ኬንያን፣ ሶማልያን ከቢድ ዕንወት ከም ዘኸትል እኳ እንተተገልጸ ኣብ ምብራቓዊ ክፋል ኤርትራ ብብዝሒ ይረአ ከም ዘሎ ይግለጽ። ብ21 ለካቲት ኣብ ሰሜናዊ ክፋል ቀይሕ ባሕሪ ከም ዝተራእየ ዝግለጽ ዕስለ አንበጣ ኣብ ከባቢ 400 ሄክታር መሬት መጥቃዕቲ ከም ዘውረደን ብምትሕባር ሚኒስትርታት ሕርሻን ምክልኻልን ከምኡውን ዞባዊ ምምሕዳር ኣብ ትሕቲ ቁፅፅር ከም ዝኣተወዩ ሚኒስትሪ ሕርሻ ክገልጽ ጸኒሑ። በዚ ዕስለ አንበጣ ንዝተጠቕዓ ሃገራት ሓገዝ ዝኸውን ናይ $138 ሚልዮን ሓገዝ እኳ እንተተሓተ ክሳብ ሕጂ $105 ሚልዮን እዩ ተለጊሱ ዘሎ። ዝምድና ሶማልን ኬንያን ንምምሕያሽ ዝዓለመ ዘተ ኣብ መንጎ መራሕቲ ክልቲአን ሃገራት ንዘይተፈልጠ እዋን ከም ዝተናውሐ ተገሊጹ። ሚኒስትር ጉዳያት ወጻኢ ሶማል ኣሕመድ ዒሳ ዓወድ ምስ ማዕከናት ዜና ሃገሩ ኣብ ዝገበሮ ቃለ መጠይቕ ምስራዝ ዝርክብ ከምቲ ማዕከናት ዜና ዝገልጾ ዘለዋ ዘይኮነ ብሰንኪ ለበዳ ቫይረስ ኮሮና ምዃኑ ገሊጹ። ንሱ ቃሉ እቲ ንዕለት 26 ግንቦት ዝተመደበ ርክብ መራሕቲ ክልቲአን ሃገራት ኩነታት ኣብ ዝጠዓመሉ ክቕጽል ምዃኑ ገሊጹ። ፕሬዚደንታት ኬንያታን ፎርማጆን ዘካየድዎ ናይ ቴሌፎን ርክብ ብኣላይነት ቀዳማይ ሚኒስትር ኢትዮጵያ እዩ ተባሂሉን ዝወፅእ ሓበሬታ እቲ ሚኒስትር ናይ ቴሌፎን ርክብ ከም ዝነበረ እኳ እንተተኣመነ ብመንጎኝነት ኢትዮጵያ ንምዃኑ ግና ናይ ኣሉታ ምላሽ ይብሉ። ኤርትራ፣ ኢትዮጵያን ሶማልን ናይ ጸጥታን ምርግጋእን ውዕል ዝኸተማ ሃገራት ኣብ ርእሲ ምዃነን ኣብቲ ዞባ ከጋጥም ንዝኽእል ምርጻም ንምውጋድ እውን ብሓባር ክሰርሓ ስምምዕ ከም ዘለወን እዩ ዝንገር። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።